ውጽዋት ቃይ ግድን ከድልያ ምዃኑ ተኣምነት ቼልሲ 11 ተጻወቲ ካብ ስታንፎርድ ብሪጅ ክትጥርዝ ከም ትኽእል ጸብጻባት ይወጽለዉ ከም በዓል ዲዲየር ድሮግባ ገይሩ ዝቕልስ ዘይረኸበ መጥቃዕቲ ቼልሲ ካብ ዘለዋ ልዕሊ 4 ድርዘን በዝሒ ተጻወቲ እንተወሓደቶም 11 ረፊታ ዘተኣምኖ ጥቃዕቲ ክትሽምት ብነዊሕ ውጥንቲ ህንደድ ከም ዘላ ስፖርት ባይብል ብሰፊሕ ተንቲናቶም ዓላሚ ኤንዞ ማሪስካዚ በመራርሓ ወነንትን ኮቺንግ ስታፍን ተዓሊሙ ዘሎ መደባትን ምክዋን ንሕጋጋት መኽሰብን ዘላቕነትን ብዘይ ጸባእ መስርሕ መጻኢ ክራማት ክውድኦ ተበጊስሎም ሓያሉ ቁጽሪ ዘለዎም ኣባላት ተጻወቲ በኣውድ ናብ ተፈላለያ ክለባት በቲና ዘላ ብሉስ ብልቓሕ ውሽጣ ዝርከብ እንግሊዛዊ ጃዶን ሳንቾ ተኽእሎታት ቋሚ ተጻወቲ ኣብ ስታንፎርድ ብሪጅ ክህልዎ ተገሚቶም ሳንቾ ድሕሪ ጽቡቕ ህይወት ጀርመን ቦሩሲያ ዶርትመንድ ማንቸስተር ዩናይትድ ካብ ዝኣተወላ ዕለት ብኤሪክ ቴን ሃግ ቦትኡ ካብ ዝስእናት ሒዙ ካብ ናብን ክብል ቅሳነት ርሒቕዎ ዝኽርተት ዘሎ ተጻዋታይ እዮም ብልቓሕ ቼልሲ ከይዱ ካብ መቁጸርያ ደቃይቕ ዝሓለፈ ውጽኢት ክልውጥ ኣይተራእየ ኣብ ኦኸሎ ኣብ ቼልሲ ውስን ዕድል ኣለዎም መጻኢ ክራማት ደንበ ስታንፎርድ ብሪጅ ዝደኸምን ዘይውጽኢታውያንን ጠሪዙ ብውሕዳትን ውጽኢታውያንን ክጠያሳብ ዝበሃለሉ ድሮ ቪክቶር ዮከረስ ኣብ ዝርዝር ኣስማት ተዓደግቲ ተረቂሖም ሽወደናዊ ተጻዋታይ ስፖርቲንግ ዮከረስ ደለይቱ ክለባት ብዙሓት ምዃነን ይፍለጥ ኣብ ፖርቱጋል ዝዕምብ ዘሎ ዘጥቃዒ ካብ እተሰላዓሉ መሸጥ ዋጋ ትሕቲሉ ንመሸጣ ተቐሪቡ ክትብል ዴይሊ ሜል ጸብጺባ ከም ሓበሬታ ዴይሊ ሜል ቼልሲ ትሕቲ ጽላል ፒኤስአር ዘላቕን መኽሰባትን ብልቓሓብ ቱርካዊት ጋንታ ገለተሰራይ ዝርከብ ኮኸብ ናይጄርያዊ ቪክቶር ኦስሚሄን ኣብ ራዳር ቼልሲ ተጸሚዱ ግድን ዕረያ ዝጠልብ ኤንዞ ማሪስካ ንቪክቶር ኦስሚሄን ጥራይ 63 ሚልዮን ፓውንድ ክሕተት እዮም ከም ሓበሬታቶም ጸብጻባት ቼልሲ ክትሸይጥን ክትዕድግን ኣብ ጽዑቕ ክራማት ክትሽመምያ ከም መረዳእታ ድርዕዚ ቼልሲ ኣብ ፍቕዶ ልቓሕ ተበታቲኖም ዝርከቡ ራሒም ስተርሊን ቤን ቼልዌል ኬፓ አሪዛብላጋ ዴቪድ ዳትሮ ፎፎና ኣክሰል ድሳሲ ጆ ፍሊክስ ረናቶ ቬይጋ ኣርማንዶ ብሮያ ትሮቫህ ቻለቫ ኣልፊ ጊልክሪስት ኮርኔ ቾኮሜካ ብዕሊ ክሽየጡ ተመዲብሎም በዚ መረዳእታ ምልእቲ ጋንታን ፍረቓን ዕዳጋ ተውሩዶም ኣላ ማለት እዮም ካብ ልቓሕ ናብ ልቓሕ ኣይፕስዊች ታውን ሃደርስፊልድ ታውን ሎረንት ክሪስታል ፓላስ ክከላበት ግዜኡ ዝወደአ ትሮቫህ ቻሎቫህ ኣብ ዝሓለፈ ጥሪ ጋንቱ ተመሊሱ ኣብ ኣካዳሚ ፒኤስጂ ዝዓበየ ፈረንሳዊ ኣጥቃዒ ክሪስቶፈር ንኩንኩ መስ ኬርናን ደውስበሪ ሃል ድሕሪ ክራማት ኣብ ቼልሲ ክረአ ይኮኑን ኣብ ውድድር ዝዓመት እዞም ክልተ ተጻወቲ ፕሪምየር ሊግ ኮነ ኤውሮጳዊ መድረኽ ሳሕቲ እዮም ዝረአዮም ብዓባይ ጋንታ ሪያል ማድሪድ ዝህረፍ ኣርጀንቲናዊ ካፋሊ ኤንዞ ፈርናንደዝ በንጻሩ ንቼልሲ ይሰናበት ዶ ይሃሉ ኣብ ሰጋእ መጋእ ሸሚምዋ ዕብዳን መስርሕ ስግር ተጻወቲ ቼልሲ ኣብ ትሕቲ ዝብላ ርእስቲ ነዊሕትን ተናዘንበረ ጋዜጠኛ ናስር ጃባር ንፖርቱጋላዊ ዊንገር ጆቫኒ ኮንዳ ድሮስ ምዕተዛዚሙ ዕላውነት ጥራይ ከም ዝተርፈ ነጺሮም በኣልያ ስልጠና ርቦን ኣሞሪም ዝሸወተ ፖርቱጋላዊ ተጻዋታይ ዊንግ ስፖርቲንግ ሊዝበን ኮንዳ ክሳብ 40 ሚልዮን ፓውንድ ዝዘልቕ ገንዘብ ከተውፅያ ወዲ 17 ዓመት ሰገን ኮንዳ ብዕድሚኡን መስርሕ ድሕሪ ጽባሕ 2026 ብውዕል 7 ዓማውቲ ስታንፎርድ ብሪጅ ቤቱ ከገብር እዮም ጆቫኒ ኮንዳ ብሬድ ዴቪልስ ሚሕር ተድላይ ንብረት ቃዒዮም ስታዲየም ሊዝበን እንተዘይዕነኽዎ ትብል ዘላ ቼልሲ ኣብ ላስ ፓልማስ ዝሓገየ ናይ ስፖርቲንግ ሊዝበን ዳርዮ ኢስጎ ብ19 ሚልዮን ፓውንድ ክትስሕቦ ከም እተሰማማዕት ጋዜጣ ሲኤንኤን ፖርቱጋል ብሜስ ፉትቦል ኣቢላ ቃሊሓቶም ብውዕል 7 ዓማውቲ ክፍርም ትጽቢታሎም ኣብ ኣካዳሚ ስፖርቲንግ ኣሰልጣኒ ኮንዳ ዝነበረ ፋቢዮ ሩኪ ኣብ ዝሃቦ ርእይቶ ድማ ኣብ ሰላልፋ 3-4-2-1 ኣዕጋቢ ቁጽጽርን ምክልኻልን ዝተዓደለ ምዃኑ መስኪሮም
ጆልክዕ ከም ብከሳካ ዓይነት ኮይኑ ይስምዓኒ ኣብ ስፖርቲንግ አካዳሚ ካብ ዝተዓዘብኩም ተጻወቲ ሰገናት ወዮን ላሚን ያማልን ስቴቪዮ ዊሊያንን ጥራይ በዝሒ ስለንዛረብ እምበር ኮንዳ ኣብ 2007 ተወልደ ብሉጽ ሰገን ዝወለዶ ምዃኑ መስኪሩሎም። ለንደናዊት ክለብ ቼልሲ ከምቲ ኣብ ዓመት 2022-23 ዝገበረቶ ውዕውዕ ናይ ምሻጥን ምሽማትን መድረኽ 2025 ክራማት ክትደጉማ እያ ትመስል። زعرقو ليجندس نمقرام دحر زيبل ميجر ليج سوكر أمريكا أستات شدشت تصوت بريمير ليج عد إنجليز أمود أتاوري در عامد كأزيوم وعلزس انقق زلو بلجيماوي كيفن دي بروينة كاب كلبات سعود عرب طلبات كوح زلو كم تسان حزف لات كوينو كام مخاد أمريكا كعقتو غناي كإلن ود 33 عامت دي بروينة غنا ورن كلو أمريكاويت كلب سان دياغو دحر سنة كتبقصو دقيق مكتال تزايدالام عتبا كافا لمانشستر سيتي كيفن دي بروينة حدا كاب لعول تخفلت مهيا بريمير ليج عد إنجليزيوم قال جيرمنا ودغانتو إلكاي غوندوغان بفقر سيتي كاب بارسا تمليسو كم دليتون دليت زسكاي بلوسناي كادلون اتحاد وريدو كاب زي تمثلو دعا كاب عد إنجليز تخويل ميجر ليج سوكر أمريكا زي خيد زناسح مخنيات يبلون غوندوغان دازن أبزهبق قال محتت بقعات أكالو كموتر زي مخان مستقسة وهلول ويود مدب يبلين أب عد وصا كتصاوت مسوشت أي مكرالو خبلم مس كل ملو عدلات جنازي بجن ميجر ليج سوكر تمراسيهم بفلاي كاب كلبات أرسنال مانشستر سيتي توتنهام هوتسبرن اتم زوازحو كوص تخولتات كم زلوهم يقلص عليهم كساب 2026 زمتت كونترات زلو كورياو سون هنغمين زرزر حبريته ولا يهلو ميجر ليج سوكر كعلب زخل كلهم كاب زي لتتصوت بريمير ليج يوم سون اب قرب اوانات بقعاتو كشرفنا تصقم يمصلهم قال بحق ديو قعزت امرت ليستر 13 عمتات كبتخ بملكت حتو صحفات جمرت دازن جيمي فاردي كم سنه بتراغيدام ليستر ناب چامبيونشيب مس وردت تحسبل فاردي ميجر ليج سوكر غديفو نا فوكس قصيلوم ود 38 عمت انجليزاوي فاردي بزيكازي كاب كلب شارلوت زمصل حتو نصيغ يفلطيوم دغي مسك خصحفلو ناي مودعتا وسانو يبل علامي شارلوت دان سميز نغيد مسبورتا بزغبر قال محتت كلت قدومي كمهلاو فاردي حدش وسانه كمعبل تخولتات اللهم تمكيحو حدش تاريخ نمسرح بلقح امرات سكيدو زي سلوط انجليزاو رحم سترلين عب مدر امريكا حدش بدو كفتني بهلالهم 30 عمتات زمل استرلين كاب عرب حتى يقربل كانتلو انتر ميامي تقديس لا يركب كم حبريتا جيفن سبورت نسون بهجوشت رخيبو كجدف كم زي كون يجلص سمناو 350 شح باوند زبل برازيلاوي كاسميرو اب 2026 وعل كزازم فيرما يونايتد الوم مسواناوي قلولا ورد ديفيلس كاسميرو مس أتلانتا زررب عطاطحو قدمي 2026 بممسغان أولترافورد كحدقو يخئل يوم كاسميرو ماست ريال مدريد عد إنجليز موصيو كاب زي قنعم تتصاوتي برازيلاويان ناتبهالي حمائيهم